ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ? እዚ መደብ ጉዳይ ኣብ ዘተ እዩ። ኣብዚ ናይ ሎሚ ሒዝናዮ ዘለና ዛዕባ ድማ ብዛዕባ ንጥፈታት ቤት ትምህርቲ ዋርሳይ ይከኣሎ ሳዋ ክኸውን እዩ። ነዚ ልዒልናዮ ዘለና ርእስቲ መብርሂ ክህበና ኣብ ስቱድዮና ተረኺቡ ዘሎ መምህር ርእሶም ገብረሂወት፣ ዳይሬክተር ቤት ትምህርቲ ዋርሳይ ይከኣሎ ሳዋ እዩ። መምህር ርእሶም፣ ናብ ስቱድዮና እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ሕራይ መምህር ርእሶም፣ ብዛዕባ ንጥፈታት ናይ ቤት ትምህርትኹም ኢና ክንዛረብ እሞ፣ ስለዚ ኣብዚ እዋን እዚ ቤት ትምህርቲ ዋርሳይ ይከኣሎ ሒዝዎ ዘሎ ዓቕሚ ናይ ተምሃሮ፣ መምህራን ኣብ ከመይ ኩነታት ኣሎ? ገልጸለይ መጀመርያ። ሕራይ፣ ቤት ትምህርቲ ዋርሳይ ይከኣሎ ኣብዚ ግዜ እዚ 17,626 ተምሃሮ ኣለውና፣ ልክዕ ኣብዚ ሰዓት እዚ ማለት እዩ። 600 ዝኾኑ ናይ ቲችን ስታፍ እውን ኣለውና። ሓደ 56 ዝኾኑ ኣብቲ ናን ቲችን ማለት እዩ፣ ኣብ ምሕደራ ዝሳተፉ ኣባላት እውን ኣለውና። ስለዚ ኣብዚ ዓመት እዚ ምስቲ ብዝሒ ናይቲ ተምሃሮ፣ እቲ ቤት ትምህርቲ ዋርሳይ ይከኣሎ ኣርባዕተ ቤት ትምህርቲ እየን ነይረን፣ ብሎክ ኢልና ንዛረበለን ብልምዲ። ኣርባዕተ ቤት ትምህርታት ርእሰን ዝኸኣላ ቤት ትምህርታት እየን። እዘን ቤት ትምህርታት እዚአን ኣብዚ ዓመት እዚ ምስ ብዝሒ ተምሃሮ፣ ዳርጋ እቲ ቁፅሪ ተምሃሮ ብዓብዪ ዓብዩ፣ ናይ 36 ሚእታዊት ዕብየት ኣርእዩ። ስለዚ ሓደ ቤት ትምህርቲ ክንከፍት ተገዲድና ኣለና። ሕጂ ሓምሸይቲ ቤት ትምህርቲ ከፊትና ኣለና። እቲ ቁፅሪ ናይ መምሃራን እውን ብኡ ዕብየት ኣርእዩ ዘሎ። ስለዚ ኣብዚ ዓመት እዚ ቤት ትምህርቲ ዋርሳይ ይከኣሎ ዓብዪ እዩ፣ ምስ ዝሓለፈ ዓመት ክነፃፀር ከሎ። ስለዚ ቁፅሪ ተምሃራንን ቁፅሪ ተምሃሮን ከምዚ ዝነገረካ እዚ እዩ ዝመስል። እዚ ቁፅሪ ኣገዲድና እውን ቤት ትምህርቲ ክንከፍት ተገዲድና ማለት እዩ። ሕራይ፣ ጽቡቕ መምህር ርእሶም። ስለዚ ብዝርግሐ ናይ ዞባታት ክንሪኦም ከለና፣ ብቁፅሪ ናይ ደቂ ኣንስትዮን ደቂ ተባዕትዮን ከመይ እዩ ዘሎ? እወ፣ ብዝርግሐ ዞባታት ክንሪኦ ከለና፣ እዚ ቤት ትምህርቲ ዋርሳይ ይከኣሎ ብዞባታት ክንሪኦ ከለና፣ 43.7 ሚእታዊት ተምሃሮና ካብ ዞባ ማእከል ዝመፁ እዮም። ብዝሒ ባህርያዊ እዩ። ከምኡ ኸውን ብብዝሒ ኣብያተ ትምህርቲ ኣለዋ። እቲ ሕብረተሰብ እውን ዝሓሸ ኣጠማምታ ኣብ ትምህርቲ ዘለዎ ሕብረተሰብ እዩ። ስለዚ 43.7 ሚእታዊት ካብዞም ኩሎም ጠቕላላ ተምሃሮና ካብ ዞባ ማእከል እዮም ዝመፁ። ካብዚኦም ሕጂ እተን 55.5 ሚእታዊት ደቂ ኣንስትዮ እየን ናይ ዞባ ማእከል። ኣብ ናይ ዞባ ደቡብ ክንርኢ ከለና 29.8 ሚእታዊት ካብቶም ቁፅሪ ተምሃሮና ካብ ዞባ ደቡብ እዮም። 50 ሚእታዊት ካብዚኦም ከዓ ደቂ ኣንስትዮ እየን። ኣብ ዓንሰባ ሕጂ እቲ ቁፅሪ ኣብ 9 ሚእታዊት፣ ኣብተን ካልኦት ዞባታት ክንሪኦ ከለና የንቆልቁል እዩ። እቲ ቁፅሪ ኣዝዩ እዩ ዘንቆልቁል ማለት እዩ። ተመሳሳሊ ቁፅሪ እዩ ዘለዎን። ዓንሰባ 9.5 ሚእታዊት ናይቶም ተምሃሮ እዮም። 50 ሚእታዊት ከዓ ደቂ ኣንስትዮ እየን፣ 49.9 ሚእታዊት። ኣብ ጋሽ ባርካ 9.78 ሚእታዊት እዮም ካብቶም ተምሃሮና፣ 39.9፣ ዳርጋ 40 ሚእታዊት ማለት እዩ ናይ ዞባ ጋሽ ባርካ። ሰሜናዊ ቀይሕ ባሕሪ 5.4 ሚእታዊት እዩ እቲ ቁፅሪ። ካብዚኦም 33.2 ሚእታዊት ደቂ ኣንስትዮ እየን። ሕጂ ቁሩብ እቲ ርሑቕ ገጠራት ተሳታፍነት ደቂ ኣንስትዮ እንዳጎደለ ይኸይድ ከም ዘሎ ኣብዚ ንሪኦ ኣለና። ደቡባዊ ቀይሕ ባሕሪ 1.6 እዩ። ምስቲ ቁፅሪ ናይቲ ህዝቢ ግምት ኣእቲኻ ክኸውን ክሳይን 1.6 ሚእታዊት እዩ ተምሃራይ ተሳታፍነት ዘለዎ። ኣብዚ ዝያዳ ዘሰክፈካ ቁፅሪ ደቂ ኣንስትዮ እዩ። ቁፅሪ ደቂ ኣንስትዮ 19 ሚእታዊት እዩ ዘሎ ካብቶም ብዝሒ ተምሃሮ ክንሪኦ ከለና። ስለዚ እቲ እንዳርሓቕና ክንከይድ ከለና ቁፅሪ ደቂ ኣንስትዮ እንዳጎደለ እንዳጎደለ እዩ ዝኸይድ ዘሎ። ስለዚ ኣብ ዞባታት እዚ ናይ ደቂ ኣንስትዮ ተሳታፍነት ክስራሓሉ ኣለዎ። ስለዚ እቲ ቁፅሪ ናይ ተምሃሮ ብ50 ሚእታዊት እየን፣ ፍርቂ እየን ተምሃሮና ክንብል ከለና፣ እቲ ካብ ዞባታት ማእከልን ደቡብን ዘሎ ተሳታፍነት ዝያዳ እንታይ ይገብሮ ኣሎ ማለት እዩ? ነቲ ካልእ ይሽፍነሉ ኣሎ። ስለዚ ዞባታት ኣቓልቦ ደቂ ኣንስትዮ ክገብራለን በዚ ኣጋጣሚ። ሕራይ፣ ጽቡቕ መምህር ርእሶም፣ ብፍላይ ተምሃሮ መጀመርያ ኣካዳሚያዊ ትምህርቲ ክትጅምሩ ከለኹም ምስ መጹ እንታይ እንታይ መስርሕ ኢኹም ትኽተሉ? እወ፣ ተምሃሮ ድሮ እቲ ቁፅሪ ናይ ተምሃሮ፣ እቲ ካበይ ናይ ቤት ትምህርቲ ክንደይ ተምሃሮ ኣለውና ኣቐዲምና ኢና ንፈልጦ። ኣቐዲሙ ከዓ ምድላው ይግበረሉ። ንመነባብሮኦም ዝኸውን፣ ንቤት ትምህርቲ ንመምሃሪ ክላሳት ዝኸውን ምድላዋት ይግበር። ስለዚ ተምሃሮና ምስ መፁ ኣብ መሳርዕ እዮም፣ ኣብ ሓይልታት፣ ኣብ መሳርዕ፣ ኣብ ጋንታታት ይውደቡ ማለት እዩ። ስለዚ ልክዕ ብከምቲ ዝነብርዎ ሓንቲ መስርዕ ኣብ ሓንቲ ክላስ እያ ትምደብ ማለት እዩ። ኣብ ገዝኦም ብሓንሳብ እዮም፣ ኣብ ክላሶም እውን ብሓንሳብ እዮም። ስለዚ ካብ ሓንቲ መስርዕ ካብ ሓንቲ፣ ሓንቲ መስርዕ ካብ ሓንቲ ጌርና ሓንቲ ክላስ እንዳቆምና ኣብተን ዘለዋን ኣብያተ ትምህርቲ ንምድቦም ማለት እዩ ነቶም ተምሃሮ ንኩሎም ማለት እዩ። ነፍሲ ቀዳማይ ክፍለ ሰራዊትን ካልኣይ ክፍለ ሰራዊትን ሓዋዊስና ኣብተን ክልተ ብሎካት ንምድቦም፣ ሳልሳይ ክፍለ ሰራዊትን ራብዓይ ክፍለ ሰራዊትን ከዓ ሓዋዊስና ኣብተን ክልተ ዝተረፋ ንምድቦም። ሎም ዓመት ግን ሓምሸይቲ ብሎክ ስለ ዝሓወስና እሱ እውን ገለ ምትሕዋሳት ጌርና ማለት እዩ። ስለዚ ዝኾነ ተምሃራይ ግን መስርዑ ልክዕ መማህርቱ እዮም፣ መናብርቱ እዮም። ስለዚ እዚ ኣብ ትምህርቲ ክሕግዞም እዩ፣ ኣብ ምጽናዕ ክሕግዞም እዩ፣ ኣብ ኩሉ ነገር ስለ ዝሕግዞም። ስለዚ ብከምዚ እዩ ዝውደብ። ኣብ ሓፂር እዋን እዩ ዝውደብ። ኣብ ኦልሬዲ ተዳሊናሉ ስለ ንኸይድ፣ እተን መሳርዕ፣ መስርዕ ክስቶ እዚ ክላስ መስርዕ እዚኣ፣ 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 እዚኣ ተባሂሉስ ኣብ ሓደ ክልተ መዓልትስ ክላስ ይጅመር ማለት እዩ። ብዘይ ጸገም እዩ ዝጅመር። ኣብቲ ናይ ኣካዳሚ ኸ ምናልባት ካብ ዝተፈላለየ ኣብያተ ትምህርቲ፣ ካብ ዝተፈላለየ ድሕረ ባይታ ስለ ዝመጹ ሲ፣ ከምዚ ንብቕዓት ናይ ትምህርቶም ዝግምግም ኣሎ ድዩ መጀመርያ? ትህብዎ ፈተና ወይ እንታይ? ኣብዚ ኣቐድም ኣቢሉ ኣብ ዝሓለፈ ዓመታት እዚ ቅድመ መርመራ ዝበሃል ይወሃብ ነይሩ እዩ ንተምሃሮ። እዚ ቅድመ መርመራ ኣብቲ መጀመርታ ግዜያት ቁሩብ ይሰራሕ ነይሩ ክኸውን እዩ። ተምሃሮ ኩሉ ግዜ ተምሃራይ እቲ ቅድመ መርመራ ትገብሮ ንሓደ ውፅኢታዊ ነገር እንተዘይኮይኑ ተገዳስነቱ እንዳጎደለ እዩ ዝኸይድ። ስለዚ ኣብ ዳሕራይ ግን ዳርጋ እቲ ውፅኢት ናቱ ትርጉም ዳርጋ እንዳሰኣናሉ ከይድና። ምክንያቱ ኣብ ቅድመ መርመራ ኣዝዩ ትሑት 4 ሚእታዊት፣ 5 ሚእታዊት፣ 3 ሚእታዊት ይሓልፉ። ቁሩብ ፅንሕ ኢልካ ተበልካዮም እቲ መርመራ ዕቱብ ዝኾነ መርመራ ንዝሕሰብ ንገለ ተባሂሉ ከዓ ነጥቢ ትሪእሉ። ስለዚ እዚ ኣየገድስን እዩ ዝብል ኣብቲ ውሽጦም እውን ስለ ዘሕደረ ንሕና ነዚ ገዲፍናዮ ኢና ነዚ ቅድመ መርመራ ዝበሃል ብቐጥታ ኢና ኣብቲ ክላስ ነእቱ። ካብቲ ነዊሕ ዓመታት ኣብ ተምሃሮና ዝረአ ድኽመታት ኢልና ግን ኣበይና ኢና ሓገዝ ክንገብረሎም ዘለና ኣተኪርና ኣቐዲሙ ምድላው ይግበር ማለት እዩ። ናይ ዝሓለፈ ዓመታት ናይ ነዊሕ ዓመታት ተመክሮ ዘለዎም እቶም ዲፓርትመንት ሄድስ ኣብ እንግሊሽ እንታይ እንታይ እዮም ክሕገዙ ዘለዎም፣ ኣበይናይ ቻፕተር፣ ኣየናይ እዩ ዝያዳ ንተምሃሮ ክሕግዝ ዝኽእል፣ ኣየናይ እዩ ዝያዳ ኣብ ማትሪክ ዝፅቀጠሉ ተባሂሉ ምድላዋት ተገይሩ ንቱቶሪያል ክላስ ምድላዋት ይግበረሎም ማለት እዩ። እቲ ቅድመ ምድላው ዝበሃል እዚ ኦልሬዲ ማቴሪያል ኢና ነዳሉ። ማቴሪያል ኣዳሊና ልክዕ ክላስ ክጅመር ከሎ እቲ ስሩዕ ትምህርቲ ቱቶሪያል ክላስ ከዓ ማዕሩ ይጅመር ማለት እዩ። እዚ ቱቶሪያል ክላስ እዝን እቲ ኣካዳሚያዊ ትምህርትን ብማዕረ እዩ ዝጅመር። ኣብቲ ብማዕረ ከዓ ይውድእ። ስለዚ እዚ ደሓር እውን ክሳይ ክንገብሮ ንኽእል ንኸውን ናይ ቱቶሪያል ክላስ ሓገዝ ኣለዎ ማለት እዩ። እቲ ዕላምኡ ገለ ዳሕራይ ሓራይ። ክሳይ ንገብሮ። ጽቡቕ፣ መምህር ርእሶም፣ ብፍላይ ሕጂ ተምሃሮና ከም ገምጋም ክትሪኦ ከለኻ ተምሃሮናስ ኣበይ እዮም ድኽመት ዘለዎም? ምናልባት እቲ ትምህርቲ ብኩሉ እንዲ ዘሎ መላእ ኤርትራ እዩ ትምህርቲ ዝወሃብ፣ ግን ካብኡ ናብኡ ክፈላለ ይኽእል እዩ። ስለዚ ተምሃሮናስ ኣበይ ድኽመት ትርእዩሎም? ብዙሕ ግዜ ከም ቤት ትምህርቲ ዋርሳይ ይከኣሎ ካብ ብዙሕ ኣብያተ ትምህርቲ ስለ እወ፣ ሕጂ ዝመጽእ እንታይ እዩ ተምሃራይ። እቲ ተምሃሮና ብቐዳምነት እቲ ዝያዳ ቀዲምና ክንዛረበሉ ዘለና ናይ ስትሪም ጉዳይ ኣሎ። እዚ ናይ ስትሪም ተምሃሮ ኣብዚ ሰዓት እዚ ክንሪኦም ከለና ብስትሪም ደረጃ ክንሪኦም ከለና እቶም 10,000 ሳይንስ ኣርት እዮም። ማለት ማሕበራዊ ስነ ፍልጠት። ማሕበራዊ ስነ ፍልጠት፣ ኣዎ። እቶም 10,000። እቶም 7,000 ከባቢ ንብሎም ዘለና እዮም እቶም ባህርያዊ ስነ ፍልጠት። ስለዚ ምስዚኦም ክነወዳድሮም ከለና ዝበዝሕ ግዜ እቲ ባህርያዊ ስነ ፍልጠት እዩ ዝዕወት ኣብ ትምህርቲ ክንሪኦም ከለና። እቶም ማሕበራዊ ስነ ፍልጠት ከምዚ ማሕበራዊ ስነ ፍልጠት ቀሊል ገይሮም እዮም ዝሓስብዎ መስለኒ። ኩሉ ተምሃራይ ኣብኡ ዋላተን ዞባታት እውን ብዘይካ ኣብ ገለገለ ዞባታት ኣብቲ ኣብኡ ዘተኮረ ኣብዚ ናብ ማሕበራዊ ስነ ፍልጠት ዘተኮሩ ብብዝሒ ተምሃሮ እየን ዝሰዳ። ኣብ ገሊኡ ምዕርይ ዝበለ እዩ። ኣብ ገሊኡ ግን እዚ ዝፈጠሮ ሕጂ ኣብ ማትሪኩ፣ ኣብ ውፅኢት ናይ ሞዴል፣ ኣብቲ ውፅኢት ትምህርቲ፣ ኣብ ኩሉ ክንሪኢ ከለና እቶም ናይ ባህርያዊ ስነ ፍልጠት ዳርጋ ብቕዓት ዘለዎም ተምሃሮ እዮም መብዛሕትኦም። እቶም ማሕበራዊ ስነ ፍልጠት ግን እቲ ድኽም ዝበለ ኣብ ኩሉስ ናብቲ ማሕበራዊ ስነ ፍልጠት ገፁ ይመርፅ። መሊሱ ከዓ ማሕበራዊ ስነ ፍልጠት ከዓ ናይ ቋንቋ ናይ ምንባብ ልምዲ ክህልወካ ኣለዎ። ቀሊል ኣይኮነን። ብዙሕ ፃዕሪ እዩ ዝደሊ። ካብቲ ባህርያዊ ስነ ፍልጠት ንላዕሊ ፃዕሪ የድልዮ እዩ። ማለት ናይ ምንባብን ናይ ምፅማምን ክእለት ክህልወካ ኣለዎ። ስለዚ ካብ በዚ ዝተላዕለ ቀሊል መሲልዎም ይኣትዉ። ዝበዝሑ ሕጂ ተምሃሮና እቶም ዝተርፉና ኣብዚ ማሕበራዊ ስነ ፍልጠት ዘለዉ ተምሃሮ እዮም። ዋላ ኣብቲ ናይ ማትሪክ ውፅኢት፣ ዋላ ኣብቲ ናይ ሞዴል ውፅኢት፣ ኣብ ኩሉ ክንሪኦ ከለና። ስለዚ ንሕና እዚ ማዕረ ክኾነሉ ዝኽእል መንገዲ ክፍጠር ኣለዎ ኢና ንብል። ብዞባታት ደረጃ ክንሪኦ ከለና፣ ንኣብነት ኣብ ማትሪክ፣ ናይ ማትሪክ ውፅኢት ኢልና ተተዛሪብና፣ ብዞባ ደረጃ ክንሪኦ ከለና ሕጂ ዝበዝሐ ናይ ዝሓለፈ ዓመት ክንርኢ እንድሕር ኮይንና፣ ዝበዝሑ ናይ ዞባ ማእከል እዮም ኣብ ማትሪክ ክሳይ ይበሃል ዝገብሩ ማለት እዩ። ኣብ ማትሪክ ዝዕወቱ ንኣብነት 42.1 ሚእታዊት ናይ ዞባ ማእከል እዮም ነይሮም ዝሓለፈ ዓመት። ኣብዚ 35 ዙርያ እቲ ውፅኢት ናይ ማትሪክ ክንሪኦ ከለና፣ እተን ካልእ ዞባታት ግን ተመሳሳሊ እቲ ውፅኢት። ሕጂ ንኣብነት ኣብ ዓንሰባ ዝሓሸ 32.5 ሚእታዊት ሓሊፎም፣ እተን ካልእ ግን 26፣ 27፣ 26፣ 25 ሚእታዊት። ስለዚ እቲ ኩሉ ውፅኢት ናይቶም ተምሃሮ ኣብ ዞባ ማእከል እዩ ዝዕብልል። ኣብ ዞባ ዓንሰባ እውን ቁሩብ ኣብ ደሓን እዩ። ኣብዚ ናይ ዝሓለፈ ዓመት ክንሪኦ ከሎ ብተዛማዲ ናይ ኩሉ ዓመታት ክነነፃፅር ከለና ግን እቲ ውፅኢት ኣብ ዞባ ማእከል እዩ ዝያዳ ዝዕብልል። ብኡ መፀር ከዓ ናብ ኮሌጃት ዝኣትዉ ተምሃሮ ዝበዝሒ ካብ ዞባ ማእከል እዮም ማለት እዩ። ስለዚ እዚ ኣብ ማሕበራዊ ስነ ፍልጠትን ኣብ ባህርያዊ ስነ ፍልጠትን ዘሎ ደይምዕሩይ እዚ እውን ደምፆ ፀገማት ኢኻ ክትገልፀለይ ፀኒሕኻ። ስለዚ ኣብ ታሕቲ ብፍላይ ተምሃሮ ሲ እቲ ኣፍልጦኦም ክመርፁ ከለዉ እዚስ ሓገዝ ዘድልዮም ዶ ኮይኑ ይስምዓካ? እወ፣ ሓገዝ የድልዮም እዩ። እዚ ኣብ ክንዲ ንሕና ኣብ ገምጋማትና እውን ንዛረበሉ ኢና፣ ምስ ዞባታት እውን ንዛረበሉ ኢና፣ ይለዓል እዩ፣ ቀፃሊ ይለዓል እዩ። እዚ ክራይቴርያ ክህልዎ ኣለዎ። ሓደ ኣብቲ ማሕበራዊ ስነ ፍልጠት ብቕዓት ዘለዎ፣ ዝንባለ ዘለዎ ቀዳምነት እንዳተዋህቦ፣ ግን ገሊኦም ተምሃሮስ ኣብቲ ናይ ሳይንስ ነጥቦም ዝሓሸ እንዳሃ ኮነ ከሎስ፣ ብሰንኪ ኣብ ዝሕሸኒ ኢልካ ናብቲ ማሕበራዊ ስነ ፍልጠት ይኸዱ ክግደድሉ ዝኽእሉ መንገዲ። ብኻልእ እንተረኣናዮ እውን ንኣብነት ማትሪክ ምስ ተረፉ እዞም ተምሃሮ እዚኦም ብመንግስቲ ዳግማይ ክፍተኑ ትምህርቲ ይወሃቦም እዩ። እቲ ዝወሃቦም ናይ ሳይንስ ትምህርቲ እዩ ዝወሃቦም። ምክንያቱ ከም ኤርትራ ከም ሃገርና ዝያዳ ሳይንስ የድልያ ኣሎ ማለት እዩ። ዝያዳ ናይ ሳይንስ ትምህርቲ እዩ ዘድሊ ዘሎ ኣብ ሃገርና። ስለዚ እንታይ የድልየና ኢልና እውን ናብኡ ገፅና ተምሃሮና ክንደፍእ ዘለና ኮይኑ ይስምዓኒ። ዋላ ብመምሃራን ዓይኒ ክንሪኦ ከለና፣ ኮሌጃትና እንተሪእናየን ናይ ሳይንስ ኮሌጃት ይበዝሓ ካብ ናይ ማሕበራዊ። ስለዚ እቶም ዝፈርዩ መምሃራን እውን ዝበዝሑ ናይ ሳይንስ መምሃራን እዮም ዝፈርዩ። ኣብ መምሃራን ፀገም ይፈጥረልካ። መምህር ፀገም እንተልዩካ ከምቲ ዝድለ ክመሃሩ እውን ኣይክእሉን እዮም። ስለዚ እተን ዞባታት፣ እቲ ሕብረተሰብ፣ ዋላ ወለዲ ንደቆም ኣብዚ ከማእዝንዎም ኣለዎም። ኣብ ክንዲ ኣብቲ ከይዶም መሊሶም ይተርፉ፣ ዳግማይ መርመራ ክገብሩ ከለዉ እውን ናይ ሳይንስ መርመራ እዮም ዳግማይ መርመራ ዝገብሩ ዘለዉ። ዕድል ኣይረኽቡን እዮም እቶም ናይ ማሕበራዊ ፍልጠት። ስለዚ ነዚ ብልጫታት እዚ ክጥቀሙሉ ኣለዎም ዝብል ክሳይ ኣለኒ። ሕራይ፣ ጽቡቕ፣ መምህር ርእሶም። ስለዚ ቤት ትምህርቲ ዋርሳይ ይከኣሎ ካብ ትጅምር ኣትሒዛ ሕጂ እዚ ዓመት እዚ 20 ዓመት ኣቑጺራ ኣላ። ስለዚ ብዝሓለፈ ናይ ትምህርቲ እዋን ክትሪኦ ከለኻ እስኻ ማለት እዩ፣ እቲ ገስጋስ ከመይ ኣሎ? ብዓይኒ ኩሉ ነገራት ማለት እዩ። ብዓይኒ ትሕተ ቅርጺ ክንሪኦ ንኽእል፣ ብዓይኒ ናይ መምሃራን ክንሪኦ ንኽእል፣ ብቁጽሪ ተምሃሮ ክንሪኦ ንኽእል። እቲ ገስጋስ ናይ ቤት ትምህርቲ ዋርሳይ ይከኣሎ ከመይ ትሪኦ መምህር ርእሶም? ቤት ትምህርቲ ዋርሳይ ይከኣሎ ክጅምር ከላ ብውሑዳት ተምሃሮ፣ ብ5 6,000 ዘይኣኽሉ ተምሃሮ እዩ ጀሚሩ። ዋላ እቲ ሽዑ ዝነበረ ኣቃውማ ናይቲ ቤት ትምህርቲ ሕጂ ዘሎን ከተነጻጽሮ ከለኻ ብዙሕ ጋብ እዩ ዘለዎ። ካብ ዓመት ንዓመት ተመክሮታት እንዳተቐስመሉ ኣወዳድብኡ እንዳመሓየሸ እዩ ክኸይድ ጸኒሑ። ሕጂ ምናልባሽ ኣብቲ ኣብ ቤት ትምህርቲ ዋርሳይ ይከኣሎ እቲ ናይ ICT ኩነታት እዩ እንዳደኸመ ከይዱ እምበር፣ ምክንያቱ ምስቲ ሙቐት ናይቲ ቦታ ዝመጻ ኮምፒውተራት እንዳተባላሸዋ፣ ከምቲ ዝድለ፣ ከምቲ መጀመርታ ዝጀመሮ እቲ ናይ ICT ኩነታት ብፍላይ ኣብዚ ናይ 21፣ 22፣ 23 ዙርያታት ደሓን ዝኾነ ነይሩ ማለት እዩ ናይ ICT ኩነታት። ካብኡ ንየው ግን እተን ኮምፒውተራት እንዳተዳኸማ ስለ ዝኸዳ ኣብቲ ናይ ICT ኩነታት ናይ ተምሃሮ እንዳደኸመ እዩ ከይዱ። ሕጂ እውን ኣሎ ክንብሎ ኣብ ዘይንኽእለሉ ደረጃ እዩ በፂሑ። ብኻልእ ደረጃ እቲ ኣወዳድብኡ ግን እንዳተመሓየሸ እዩ ከይዱ ካብ ዓመት ናብ ዓመት። ቁፅሪ መምሃራኑ እንዳወሰኸ፣ ካልእ ኣብ ክንዲ ኣብ ዝሓለፈ ዓመታት ኣብ ገሊኡ እዋናት ካብ ዞባታት እዮም መምሃራን ሓደ ዓመት ይምህሩ፣ ክልተ ዓመት ይምህሩ፣ ይምለሱ ነይሮም። ዳሕራይ ግን ካብ ኮሌጃት ከም ዝምደብዎ እዩ ተገይሩ፣ ብስሩዕ ናይቲ መምሃራን ከም ዝህልዎ እዩ ተገይሩ። ስለዚ እቲ ቤት ትምህርቲ ርእሱ ክኢሉ ኣወዳድብኡ ቀይሩ ከም ዝኸይድ ተገይሩ ዘሎ ማለት። ንኣብነት ገለ ካብቲ ዝተገብረ ተበፂሑ ዘሎ ለውጥታት እተን ብሎካትና እንብለን ነበርና ምእኩል ምሕደራ እዩ ነይርወን። ሰንትራላይዝ ዝኾነ እቲ ቤት ትምህርቲስ ዳርጋ ኣብ ሓደ ቤት ፅሕፈት ኮይኑ ንኩለን ብሓንሳብ እንታይ ይበሃል ዝገብር ነይሩ። ሕጂ ግን ንሰን ርእሰን ከም ዝኽእላ ተገይሩ ኣሎ። እተን ቤት ትምህርታት ናተን እኹል ምሕደራ ዳይሬክተር ከም ዝህልወን፣ ፔዳጎጂ ሄድ ከም ዝህልወን፣ ሱፐርቫይዘር ከም ዝህልወን፣ ሱፐርቪዥናዊ ስራሓት ካብቲ ማእከላዊ ቤት ፅሕፈት ካብቲ ናህና እናተበገሰ ፀሓፍቲ እቲ ኣወዳድባ ርእሱ ክኢሉ ንኩሉ ነገሩ መምህር ናተን ቅዋም ከም ዝህልወን። ቅዋም መምህር ኣይነበረንን። ከምዚ ንኣብነት እቲ ኢንግሊሽ ኢልና እንተሓሲብና እቲ ኢንግሊሽ ዲፓርትመንት እዩ ዘመሓድሮም። ኣብቲ ሓንቲ ብሎክ ተጎዲልዎ ካብቲ ሓንቲ ብሎክ ኣምፂኡ ናብቲ ሓንቲ ብሎክ የእትዎ። እቲ ዳይሬክተር ናይታ ብሎክ ሲ ነቲ መምህር ናብዝን ከብሎ ማንዲቲ ይነበሮን። ሕጂ ግን ሙሉእ ብሙሉእ ናቱ መምሃራን ኣለዎ። ካብ ሓደ ብሎክ ናብ ሓደ ብሎክ ክቕየር ተኾይኑ እውን ልክዕ ከም ሓደ ቤት ትምህርቲ ዝቕየር ዘሎ ብደብዳቤ ብስሩዕ መንገዲ እዩ ዝቕየር። ስለዚ እቲ ቤት ትምህርቲ ካብ ዓመት ናብ ዓመት ለውጢ እንዳምፀአ ምስቲ ኣወዳድብኡ እንዳተመሓየሸ እዩ ዝኸይድ ዘሎ። ስለዚ እቲ ምሕደርኡ ሲ እንዳወርፀፀ ከይዱ ኣሎ ማለት እዩ። ፅቡቕ። ስለዚ እቲ ብቕዓት ትምህርቲ ንምዕባይ ወይ ንምውርፃፅ ከ ትገብርዎ ፃዕሪ ብፍላይ ከም ቤት ትምህርቲ ዋርሳይ ይከኣሎ ቀሊል ቤት ትምህርቲ ኣይኮነን። ኣዝዩ ገዚፍ ባጀት ብመንግስቲ ተሰሊዕሉ ዝካየድ ዘሎ ሃገራዊ ትካል እዩ። ስለዚ ብቕዓት ትምህርቲ ኣብዚ ንምውርፃፅ ኣብ መምሃራን ትገብርዎ ፃዕሪ፣ ኣብ ተምሃሮ ትገብርዎ ንጥፈታት እንታይ እንታይ ኣሎ? ሕጂ እንታይ እዩ እዚ መጀመርታ ብቕዓት ትምህርቲ ዝመሓየሽ ናይ መምህር ብቕዓት ክህሉ ከሎ እዩ፣ ናይ መምህር ዲስፕሊን ክህሉ ከሎ እዩ፣ ናይ መምህር ኣተሓሳስባ ክቕየር ከሎ ብቕዓት ትምህርቲ ቀዳምነት መምህር እዩ። መምህር ዘይብሉ ትምህርቲ ዘገበርካ ተገበርካ ክኸውን ኣይክእልን እዩ። ስለዚ ኩሉ ግዜ ኣብ ቤት ትምህርቲ ዋርሳይ ይከኣሎ ስልጠናታት ይካየድ እዩ ናይ መምሃራን። ኣብ መምሃራን ምሸታዊ ዳርጋ ብዲፓርትመንት ደረጃ ስልጠና ይወስዱ። ኣብ ዝተረኣየ ድኽመታት ማለት እዩ። ምፅእ ምስ በሉና ከም መምሃራን ናይ ክልተ ሰሙን ስልጠናታት ንቦም። ሓደስቲ ኮይኖም ክመፁና ከለዉ ምስ ቤት ትምህርትና ነላልዮም፣ ምስቲ ስርዓተ ትምህርቲ ይላለዩ፣ ውጥን ከመይ እዮም ዘዳልዉ፣ ክላስ ከመይ ምሕደራ ክላስ እንታይ እዩ፣ እንታይ ክገብሩ ኣለዎም ዝብል ሓፈሻዊ ንቦም። ድሓር ኣብ ዲፓርትመንቶም ምስ ኣተዉ ከዓ በቲ ዲፓርትመንት ድኽመታት እናተረኣየ ስልጠናታት ይውደብ። ብብሎክ ደረጃ፣ በቲ ቤት ትምህርቲ ደረጃ ማለት እዩ፣ በተን ዘለዋ ቤት ትምህርታት ደረጃ ስልጠናታት ይካየድ። እንደገና ብዓብዩ ከዓ ብቤት ትምህርቲ ዋርሳይ ይከኣሎ ደረጃ ከዓኒ ስልጠና ይውደብ እዩ። ስለዚ ዳርጋ ኩሉ ግዜስ ናይ ስልጠና ባይታ ኣሎ። ምሸታዊ እቶም መምሃራን እውን ናብ ዘብልዎ ስለ ዘይብሎም ኩሎም እኳ ዘይኮነ ገለ ክፋሎም ሎሚ ኣብቲ መፅእ ዘሎ ካልእ እቲ ሓደ ዲፓርትመንት እንዳበልካ ቀፃሊ ምምኽኻርን ድሓር ብሓባር ስለ ዝነብሩ ብሓባር ኣብ ሓደ መደቀሲ ኣብ ሓደ በቲ ዲፓርትመንት ናይ ሓሳብ ምልውዋጥ ተመክሮ ቡን እንዳሰተዩ ድዮም ገለ እውን ብዕላል መልክዕ እንታይ ይበሃል። ካልእ ዲስፕሊን፣ ብናይ ግዜ ዲስፕሊን ኣዝና ኢና እንታይ ይበሃል ንገብሮም። ሓደ ሳዋ ብምሉእ እቲ ሕብረተሰብ ሳዋ ብሰዓታት ዝተቐየደ ስራሓት እዩ ዘካይድ። ፈፂሙ ከምዚ ኣኼባታት ዋላ ስልጠናታት ዋላ ገለ እዚ ከምዚ ናይ 5 ደ 10 ደ ገለ መለ ዝበሃል የለን። ልክዕ ኣብ ሰዓት እዩ ዝኸይድ። መምህር እውን በዚ ዲስፕሊን እዚ ተቐይዱ ከም ዝኸይድ ኢና ንገብር። ብዲስፕሊን ብሰዓታት መጀመርታ ኣብቲ ምልማዱ ሓደስቲ ኮይኖም ሳይገብሩ እንድሓር ግን ኩሉ እዩ ዝኣቱ። ስለዚ ናይ ሰዓታት ምጥፋእ ግዜ የለን። ስለዚ ኣብ መምሃራን ብዙሕ ፃዕሪ እዩ ዝግበር፣ ብዙሕ ጎስጓሳት እዩ ዝግበር። ኣብ ተምሃሮ እውን ሓደ ንተምሃሮ ብቐፃሊ ናይ ካውንስሊን ስራሓት ይካየደሎም እዩ። ካውንስለራት ኣለዉና። ኣብ ትምህርቲ እንታይ ክገብሩ ከም ዘለዎም፣ ብኸመይ ክዕወቱ ከም ዘለዎም፣ ቁሩብ ናይ ጥዕና ፀገም ተጋጢምዎም እውን ሓበሬታ ምስኦም ይገብሩ ወይ ከምዚ ኣብ ውሽጢ መስርዖም ኣብ ውሽጢ ተኣሃድኦም ቁሩብ ዘይምርድዳእ ተተፈጢሩ እውን ካውንስለራት እንዳኸዱ ነዚ ኣብ ትምህርቶም ረጊኦም ንኽሰርሑ ምኽሪ ይህብዎም። ከመይ የፅንዑ፣ እንታይ ክገብሩ ከም ዘለዎም ብመልክዕ ሰሚናር፣ ብመልክዕ ጉጅለ፣ ብመልክዕ ክላስ። ሕጂ ኣብቲ ክላስ እንዳኣተዉ ናይ ካውንስሊንግ ክላሳት ኣለዋና ብፔሪየድ ደረጃ ማለት እዩ። ኣብዚ እውን ሓበሬታ ይወሃቦም እዩ ተምሃሮ እንታይ ክገብሩ ከም ዘለዎም፣ ከመይ ማትሪክ ክዕወቱ ከም ዘለዎም ይወሃቦም እዩ። እዚ ብሓፈሽኡ ክኸውን ከሎ ከም ሓገዝ ደረጃ ከዓ ናይ ቱቶሪያል ክላስ ከዓ ይወሃቦም ማለት እዩ። እዚ ዓንተቦ ተንኪፈዮ ዝነበርኩ፣ እዚ ናይ ቱቶርያል ክላስ እዚ ብስሩዕ እዩ ዝወሃቦም። ናይ ፈርስት ሰሚስተር ተባሂሉ ሓደ ውጥን ይዳሎ። እዚ ውጥን እዚ ኣብ ነፍሲ ወከፍ ሓንቲ ዓይነት ትምህርቲ ክንደይ ግዜ ክትምህሮም እያ? ንነፍሲ ወከፍ ዓይነት ትምህርቲ በብቲ ናተን ዘለወን ካቨሬጅ ናይቲ ሸፈነ ናይ ምዕራፋት ኣብ ግምት ኣትዩ ዕድል ይወሃበን ነተን ክላሳት፣ ነተን ዓይነት ትምህርታት ማለት እዩ። ንነፍሲ ወከፍ ዓይነት ትምህርቲ ተዳሉ፣ ናይ ሓደ ሰሚስተር ውጥን ተዳሉ። እዚ ውጥን እዚ እንታይ እዩ? ኣበይ ኣተኪሮም እዮም ክሰርሑ? ውጥን ምስ ኣዳለወት ነዚ ዝኸውን ከዓ ማቴርያል ተዳሉ። እዚ ማቴርያል እዚ ኣብ ሳቡር ፕሪንት ዝኸውን ንተምሃሮን ንመምሃራንን ይወሃብ። ተምሃሮ እንታይ እዮም ክፈልጡ፣ እንታይ እዮም ክመሃሩ ኣብዛ መዓልቲ እዚኣ ፈሊጦም እዮም ዝኣትዉ። ተዳልዮም ከጽንዕዎ፣ ተዳልዮም ክመጹ ይንገሮም። እቲ መምህር ኣትዩ ከዓ ንዓ ይደግመሎም ማለት እዩ። ሕጂ እቲ ቱቶርያል ከም ኩልና እንፈልጦ ቱቶርያል ክላስ እዩ። ሓጋዚ ትምህርቲ እዩ። ትምህርቲ እዩ። ሓጋዚ ትምህርቲ እዩ። ሓገዝ እዩ። እዚ ካብ ታሽዓይ ክሳብ 11 ክፍሊ ዘሎ እዩ ዝወሃቦም ማለት እዩ። እቲ 12 ክፍሊ ኣብ ክላሶም እዮም ዝወስድዎ። እኹል ግዜ እዩ ዘለዎም። ምክንያቱ ዋላ ብክሳይ ክንሪኦ ከለና፣ እቲ ናይ ትምህርቲ 7 ወርሒ እየን። ዋላ 7 ወርሒ ንበለን እምበር፣ ንኣብነት በዓል ኬሚስትሪ፣ ፊዚክስ፣ እዚ ካልእ ዓይነት ትምህርቲ ማለት ክንሪኦ ከለና፣ ሰለስተ ፔሪየድ፣ ኣርባዕተ ፔሪየድ፣ ገለ እዩ። ሰለስተ ፔሪየድ መብዛሕትኡ እቲ ናቱ ኣብቲ ዓመታዊ። ኣብ ናና ሓሙሽተ ፔሪየድ፣ ሽዱሽተ ፔሪየድ እዮም ዝወስድዎ። ስለዚ ክንሪኦ ከለና ብዳብል ዳርጋ እዮም ዝወስድዎ ዘለዉ። ስለዚ ቀዳም እቲና እውን፣ ቀዳም እውን ናይ ትምህርቲ ሰዓት እዩ። ስለዚ እቲና ቅልጢፍ እዩ ድሽፈን እቲ ናይ 12 ክፍሊ፣ ኣብ እኹል እዩ። ኣብቲ ዝመሃሩሉ ግዜ ኣብኡ እዮም ዝመሃሩ። እቲ ናይ ቱቶርያል ግን ኣብ ታሽዓይ ኣበየኖት ቻፕተራት እየን ዘገድስኦም? ናይ 10ይ ከ፣ 11 ከ፣ ከምቲ ዓንተቦ ዝበልኩኻ፣ ተመክሮታት በብዓመቱ ተምሃሮ ኣበይ ይደኽሙ? ካልእ ምስ ተምሃሮ እውን ገለ ምዝርራባት ይግበር እዩ። ስለዚ ነዚ ኣብ ግምት ኣእቲኻ ንተምሃሮ ክሕገዝሉ ቀንዲ ዕላምኡ እዚ ናይ ቱቶርያል ክላስ ቀንዲ ዕላምኡ ነቶም ካብ ርሑቕ ገጠራት ዝመጹ ዝያዳ። ምክንያቱ መምህር ኣይረኸብናን፣ እዚ ቻፕተርስ ኣይተምሃርናዮን ይብሉ። ርኢናዮ ኣይንፈልጥን ዝብሉስ ብዙሕ ቻፕተር የጋጥም እዩ። ኣብ ገሊኡ ናይ ፊዚክስ መምህር ይስእኑ። ኣብ ገሊኡ ከምቲ ናይ ማሕበራዊ ስነ ፍልጠት መምሃራን እውን ይውሕድዎም። ኣብ ብፍላይ እዚ ናይ በዓል ሕርሻ፣ እዚ ቢዝነስ ንብሎ ትምህርቲ ብዙሕ ጸገማት እዩ ዘጋጥሞም። ኣብ ቤት ትምህርቶም ይስእኑሎም እዮም። ስለዚ ኣብዚ ክንመጽእ ከለና፣ ስለዚ ብዙሕ ደገፍ ይግበረሎም፣ ብዙሕ ሓገዝ ይግበረሎም። ጸሊኦሞ ዝነበሩ ትምህርቲ እውን ተበራብሮም ማለት እዩ። ሕጂ ኣብዚ ንሪኦ ዘለና ኣብዚ ቤት ትምህርቲ ዋርሳይ ይከኣሎ መጺኡ ኢልና ብሓደ ዓመት ሰሪሕናዮም፣ ከምዚ ጌርና፣ ከምዚ ጌርና፣ ከምዚ ጌርና ኢልና ኣብ ደረጃ ኣብጺሕናዮም ክንብል ኣይንኽእልን ኢና። ብዝከኣለና ግን፣ ብዝከኣለና ከም ዝዳለዉ ንገብሮም። ከም ዝዳለዉ ንገብሮም። ስለዚ ንነፍሲ ወከፍ ክላስ 2 ሰዓት ኣብ መዓልቲ ትሕገዝ ማለት እዩ። ካብ ሰዓት 4 ክሳብ ሰዓት 6 ምስቲ ሙቐት ዘሎ 4 ይጅምር። ኣብ መንበሪ ገዝኦም ከድና ኢና ከዓ ንሕግዞም። ኣብታ መንበሪ ገዝኦም ከም ዝበልኩኻ እቲ ክላሳት ዳርጋ ብኸምኡ ደረጃ ስለ ዝኾነ ኣብታ መንበሪ ገዝኦም ከይዶም፣ ክልተ እንድሕር እንግሊሽ ተማሂሮም ኣብታ ካልኣይቲ ፔሪየድ ከዓ ወይ ማትስ ወይ ፊዚክስ ወይ ገለ ወይ ከዓ ጂኦግራፊ ገለ ይመሃሩ ማለት እዩ። ስለዚ ብከምዚ ደረጃ እዚኣ ንብለካ ዘለና ኣብ ሴሚስተር ልክዕ ምስቲ ናይቲ ቀዳማይ ሴሚስተር ይውዳእ። ኣብታ እዚኣ ማትሪክ እዚኣ ቱቶርያል ደው ነብላ፣ ኣብታ ሪቪዥን እዛ ድግማ ክትከውን ከላ፣ ነቲ ናይ 12 ክፍሊ ኣብዚ ቀዳማይ ሴሚስተር ድግማ ክኸውን ከሎ፣ ንዓ ጠጠው ኢልና ከም ዘጽንዑ ንገብሮም፣ መምሃራን ከኣ ይደግሙሎም ነቲ ናይ 10 ክፍሊ፣ ኣብ ክንዲ ቱቶርያል ዝወፍሮም ከኣ መጽናዕቲ ይውደበሎም ማለት እዩ። መጽናዕቲ እውን ስሩዕ መጽናዕቲ ማለት እዩ። ስለዚ እዚ ቀጻሊ ደገፍ ዝግበረሎም፣ ብገምጋም ተምሃሮ ክግምግምዎ ከለዉ እውን እዚ ናይ ቱቶርያል ክላስ ኣዝዩ ኣገዳሲ ምዃኑ እዮም ዝሕብሩና ማለት እዩ።